ስምዒ እንዶ ሚካል፣ ትማሊ እንታይ ነይሩ እየ ሰሚዐ። ትማሊ ደኣ ኣብ ቢቢሲ ብዛዕባ ጣሊባን ኣብ ኣፍጋኒስታን ዘጋጥሞ ዘሎ ብድሆታት ክትንትን ኣምስያ። ኣብ ሲኤንኤን ድማ ሓደ ኣሜሪካዊ ፖሊስ ኣብ ልዕሊ ጸሊም ኣሜሪካዊ ዝፈጸሞ ቅትለት። ኣልጀዚራ ድማ ብዛዕባ ኣልጀዚራ ብዛዕባ ኣብ ያባን ዘጋጠመ ህቦብላ ክትንትን ሓዲራ። ኣብ ሽንህዋ ኸኣ ብዛዕባ እውይ፣ ሕጂ እዚ ምስ ምውሃም ዲኹም ትሓስብዎ ዘለኹም? ወይ ንስኻትኩም ከኣ። ኣሞ እንታይ ትብል ነይራ መሲልኩም? ኣሞኣ ገዲፋ ሓትናኣ ትናፍቕ ትብል ነይራ። ስምዑ እንዶ፣ ብዛዕባ ኤሪ ቲቪ ዝበለቶ ከይትዛረቡሲ፣ ብዛዕባ ካልእ። ብራቮ። ብዛዕባ ትመልክዎ ቋንቋን ናይ ዓድኹም ሜድያታትን ዘይረኣኹምሲ፣ ብይኸውንን ስእልን ተመርኪስኩም ትርድእዎ ሜድያታት ክትርእዩስ ፍጭም ትብሉ። ተተኸዓ ኣዲኣ ገዲፋ ሓትናኣ ትናፍቕ እዩ ዝበሃል። ኩሉ ሕደ። እቲኣ ሓፍቲ ኣዴኻ እያ፣ እቲኣ ኸ ሓፍቲ ኣቦኻ እያ። ከምኡ ዶ ይኮን? ያ ለማለም፣ ናይ ካልእ ሃገር ዜና ኣይትርኣዩ ትብሊ ኣለኺ ዋላ እንታይ? መን ኢሉ? ቀዳምነት ግን ናይ ሃገርካ። ቀጺልካ ኸኣ ናይ ካልኦት ሃገራት ክትከታተል ትኽእል ኢኻ። እወ፣ ምዃኑ እኮ ናይ ካልኦት ሃገራት ኣገዳሲ ዜና እውን ድሕሪ ውሽጢ ሃገር ዜናና ስለ ዝፍኖስ ኣብኡ ትረኽቦ ኢኻ። ያ ጀማዓት ልኬር፣ እዚ ኣኽባር ካርጅ ያዕኒ ብዘይካ ብዕልቕልቕ ናይ ውሑጅ ክንድዚ መይቶም፣ ባርዕ ናይ መሮር፣ ነብሰ ቅትለታዊ መጥቃዕቲ፣ ህቦብላ ዶ፣ ምንቅጥቃጥ መሬት፣ ካልእ እንታይ ኣሎ? ረሲዐልኩም ከኣኒ። ባቡር ተገምጢላ። እሞ እዚ እኮ ኣብ ሃገርና ክሳብ ክንደይ ሰላምን ቅሳነትን ከም ዘሎ እዩ ዘርእየካ። ዋ፣ ኢንታ መብራህቱ ደሓን ዲኻ ደኣ ክንዲ ዝጉያ? ጠሪጣ ተተሓንኽ ድዮም ዝብሉ መሳሎ? መን እሞ እዩ ጠሪጡ? ንስኻ እታ ንስኻ ተገምጢልካ ንዓይ ክትሓተኒ? ኣንታ ሰብኣይ! ሰብኣይ ተበልኳ ኸ ሰብኣይ ሰብኡት ከማን ሰረቕቲ። ሰረቕቲ? ዳይተኸ? መን እሞ ሰራቒ? እንድዒ፣ ሰራቒ ተዝፈልጦ ደኣ ጽቡቕ እንድዩ ነይሩ። እዚ ግን ሕማቕ ጥራይ ዘይኮነ ፈራሕ ጃጃው ሰራቒ እዩ። ኦ፣ መብራህቱ፣ ንዓይ እዚ ትብሎ ዘለኻ ሕንቅል ሕንቅሊተይ። ኣነስ ጽቡቕ ዝገበርኩ መሲሉኒ ንሰለስቴኹም ኣብ ገዛይ ኣምጺአ ዓሪቐኩም እምበር ትሰርቁኒ ዶ መሲሉኒ? መብራህቱ፣ ሓሪቕካ ስለ ዘለኻ ህድእ እሞ በል። ህድእ በል? ዝብጦ በዓልቲ ቤተይ ተሰሪቐስ ክሃድእ? ተሰሪቐ? መን እሞ ሰሪቕካ? ዝሰረቐኒ እንተዝፈልጥ ደኣ ጽቡቕ እንድዩ ነይሩ። ብቦታ ጉሒዘ ኣብ ዘፍዕኛቱራ ምደቕደቕኮ ነይሩ ትዳረቕ ሓፍቲ ኣቦኡ። ኣንታ ዘረባኻ እኮ መትሓዚ ስኢነሉ፣ ንዓይ እንታይ ትብለኒ ኣለኻ ሕጂ? እንድዒ እኮ ኢለካ እየ። ትማሊ ንዓኻ ንመስፍን ንሃይለ ሰብኣይ ትብለጽ ሓፍትኻ ኣብ ገዛይ ዓዲመ ዶ ዓሪቐኩም? ዓሪቕካና እወ። ሳላኻ ኸኣ እሞ ሰላም ረኺብና። እወ። እሂ እሞ። ንስኻትኩም ብሳላይ ሰላም ክትረኽቡ ከለኹም፣ ኣነ ግን ብሰንክኹም ኣብ ሓዳረይ ህውከት እዩ ተዘሪኡኒ ዘሎ። ብሰንክና ደኣ ከመይ ኢሉ? ካብ ማእከል ገዛይ ንበዓልቲ ቤተይ ኣዲኣ ዘውረሰታ ኣብ ልዕሊኣ ዕንቁ ናይ ኣልማዝ ዘላታ ዙብጦ ኻትም ወይ ሰለስቴኹም ኢኹም ወይ ሓደ ካባኻትኩም ሰሪቑ ወሲድዋ ኣሎ። ኣነ ናይ ክልቲኦም ኣይፈልጥን እየ። ኣነ ግን ኣይወሰድኩን። ተኾርምየ ትጨብጠኒ፣ ብኣሊፍ የጥፍኣኒ እቲ ዋላ የሓማታ ትድለኒ፣ ኣነ ኣይወሰድኩን። ማለት እዚ ኣይሰረቅኩን። ኣቡ ዓፋ፣ ከምኡ ጥራይ ኣይኮነን እቲ ዜና። ዝተዘርበ ዘይኮነ ዝሓሰብካዮ ደኣ ትሰምዕ ከይትህሉ። እንታይ ማለትኪ እዩ ሕጂ? ኣብ እዝኑስ ተርጒማ ተስምዕ መሳርሒ ኣላቶ ማለትኪ ድዩ? ኣነ ዓርፍ ፕሮፌሰር። ተወሊዶም እንድሕሪ ኢላ መይቶም፣ እንድሕሪ ማዕቢሎም ኢላ ከኣኒ ናብ ኣንቆልቂሎም እትቕይር መሳርሒት ኣብ እዝነይ ተተኺላ ኣላ ዋላ እንታይ? ኣብ እዝኒ ዘይኮነ ኣብ ሓንጎል እዩ ዝትከል። ገለ ገለ ሰባት ኣለዉ ከኣ ናይ ደገ ቻነላት ጥራይ ምስ ትርኢ ምሁራት ዘብሎም ዝመስሎም። እወ ሓቂ ኣላ። ኣብ ገለ ገለ ገዛውቲ እዚ ናይ ደገ ቻነል ኣብ ቅድሚት ካብ ቁጽሪ 1 ክሳብ ቁጽሪ 10 ሒዘንኦ ርእየ ኣለኹ። እስኪ በጃኹም ኣይተጋንኑ። ኣብ ዝኾነ ገዛ ኬድካ ሪሞት ኣልዒልካ እንድሕር ጠዊቕካ ቲቪ ኤረ እያ ኣብ ቅድሚት ኣብ ቁጽሪ 1 ትጸንሓካ። ሕቶይ ግን ኣነ እዚ ኣይኮነን። መብራህቱሲ ንዓምናን ንመስፍንን ንሃይለ ሰብኣይ ሓፍቱንሲ ኣብ ገዝኡ ወሲዱ ዓሪቕዎም ዶ ሰሚዐ? እዋይ እዛ ናይ ማኩ ቻነል ክትቅልጥፍ። እዋይ እዛ ናትኪ ቻነል ተትነግርኒ ኸኣ ኣብቲ እንዳ ኣሞይ ከይደ ቁጽሪ 1 ምስ ገበርክዋ። እዋይ ገይረላ። ኣታ ከይድና ከይድና ዓምና ዝለኣኸልኒ ነይሩ ረሲዐ። ዋ ማኩ እኮ እየ። እሞ ኸኣ ብቐሊሉ ዘይደሃል። ማኩ تعالي أخبار صراحة ቻነል መሳኪን ኬንኪ። ዋ ዓምና ምስ ሰብኣይ ሓፍቱን መስፍንን ተዓሪቑስ ተራ ወረ እዩ። أخبار እዩ لكن شوية على واحد بس ኣበይ ትብልዮ ትፈልጥኒ። እነግረኩም ኣለኹ፣ እዛ ንብረት እዚኣ ተዘይተመሊሳ በቃ ምስ ሰበይተይ እውን ክንፈላለ ስለ ንኽእል። እሞ ምስ ኩሉ ሃብትኹምሲ በዛ ዘይትጠቅም ንብረት? ዘይትጠቅም ካልካ ብመጀመርታ እዛ ካትም እዚኣ ከምቲ ንስኻን ሰበይትኻን ትገብርዎ ናይ ሕርካም ካትም ዘይኮነት ኣልማዝ ስለ ዘለዋ ክብርቲ እያ። ችዋ ችድዋ ኣይትብለኒ ኢኻ ንዓይ። እዛ ንብረት እዚኣ ልዕሊ ዋጋ ኣገዳሲ ዝገብራ ሓማተይ ልዕሊ ኩሎም ደቃ ንሰበይተይ ስለ ትፈቱ እያ ኣውሪሳታ። እዛ ንብረት እዚኣ ምስ ተሳእነት ኣብ ገዛይ ሓድሽ ሓዘን እዩ ተፈጢሩ። ሎሚ ኣደይ ሞይታ ኢላ ክተንገርግር እየ ገዲፈያ መፅየ ዘለኹ። ዓባይ መዘከርታ እየ እብለካ ኣለኹ። ዋ ዋ ዋ፣ ክሳብ ክንድኡ? ዘረባ ኣይትደጋግመለይ። እነግረካ ኣለኹ፣ ሎሚ እንተዘየምፂኻያ ፅባሕ እንዳ ፖሊስ ክቐፍደካ እየ። ተዘየምፂኻያ ካበይ ከምፅኣ ገዚአ ማለት ድዩ? እንድዒ ኣይፈልጥን። ንዓባ መስፍን መደናገርን ሃይለ ሰበይቱ ተሕምቆ እንከለውስ እንታይ ማለት እዩ ናባይ ምስባብ? ኣነ ናይ 24 ሰዓት ኣቪዞ ስለ ዝሃብኩኹም ተማኺርኩም ዲኹም ተረዳዲእኩም ዲኹም ሓደ እዩ ግበሩ። እሞ ሓንቲ ነገር ከኣ ረሲዕኻ። እሄ እንታይ ረሲዐ? ኣዋፂእኹም ገዚእኹም። ኣይተዋፅሎይን ኢኹም። ብኣካላታ ናይ በዓልቲ ቤተይ ካትም ደልያ ስለ ዘለኹ ካልእ ዋላ ብዕፅፊ ዋጋ ኣይደልን እየ። በል ክትፈልጥ እዛ ንብረት ናይ ሰበይቲ ብምዃና ትብለጽ ሓፍተይ ድማ ንሃይለ ምሽቲ ብትሕቲ እግራ ስለ እተሕልፎን ስለ እትመልኮን ንዓኣ ከቀባጥር ደልዩ ክሰርቃ ይኽእል እዩ ዝብል ግምት ዋላ ይሃልወኒ፣ ንመስፍን ሽላ ግና ኣይቅድሞን ይብለካ ኣለኹ። ኣንታ መስፍን እኮ ካብዚ ቅርኒብ ዓይኑ እኮ ይሰረቕ። እስከ ብንጹር ቀዳማይ ጥርጡርካ መን እዩ ዝኸውን ዘሎ? ብዘይካ መስፍን እዚ ዝፈገረካ የለን እብለካ ኣለኹ። ንዓይ ክንደይ ግዜ፣ 1000 ግዜ እኮ እዩ ንዓይ ኣታሊሉኒ። ንስኻ ድማ ሚልዮን ግዜ ድሒንካኒ። ክትፈልጥ ኣንታ እዚ እኳ ይትረፍ ንዓይ መተዓቢቱ ዘይገደፈስ ንዓኻ ክንሕፍ ኢልካ ትሓስብ? ኣንታ እዚ እኮ መንሽሮ እኮ እዩ ኮይነና ዘሎ። እንታይ ገይሩ? ኣባኻ ዝለመዶ ኳይ ናባና ሰጊሩ። ሙሽሙሽ። ሙሽሙሽ ጥራይ። እንታይ ሙሽሙሽ ደኣ? ሩኽሙሽ፣ ኩርሙሽ፣ ቱስቱስ ዘይትብለኒ እታ። ወይ ኣነ ሃንጣን። ኣታ ኣነስ ነዛ ነብሰይ ከምዚ ገይረ ብሻሞት ገይረ ሕምል፣ ሕምል፣ ሕምል ደኽብላ ኣታ። ትታሓም ዘላ ሓብተኮይ። ብርኽቲ ሓፍተይ፣ ከመይ ቀኒኺ? ሕማቕ ተረኺቡ። ኣይ ሎሚ ጽባሕ እተን ዝተለቃሕክወን ገንዘብ ክምልስ፣ ብኡ ኣቢለ ኸኣ ክበጽሕ እንዳበልኩ እንድዩ ምጥዓም ኣቢኒ። ኣይትሓዝለይ። እንታይ ደኣ ትገብሪ ኣለኺ ብዚ ሓዘን ብውዕዩ? እወ ሓቅኻ ኣለኻ። ሰብ ይድንጒ፣ ኢዱ እውን ትሓጽር። ገንዘባዊ ሓገዝ ናይ መድሕን ህይወት ግን ኣብ ሰዓቱ ሰታሪ እዩ። ነፀቐለቑ እዚ ሓደ ወዲ እኳ እዩ ሰሉ ተሰሪቑ እዚ ከደንግፀካ። ዋ፣ ኣታ ስቕ በል። እሞ ንሱ ዝጠፍኦስ ንስኻ ትበኽየሉ? ከም ዘይኮነ ንዓይ እምበር ንስኻ ሰሪቕካዮ ኢሎምኒ። ያ ጀማዓት ልኬር፣ እዚ ንዓና ዋሂሙ ናብ ደረጃ ከውርደና እዩ። ስምዓኒ እንዶ ተተ፣ ንስኻ ደይሰረቕካዮ ደኣ ከመይ ገይሮም ሰሪቕካ ይብሉኻ ኣለዉ? እቲ ዝተሰርቀ ገንዘብ ጠፊእኒ፣ ገንዘብ ጠፊእኒ፣ ናብ እንዳ ፖሊስ ውሰዳ ምስ በሎምና ወሲዶምና። እሂ እሞ ሽዑ? ሽዑ ደኣ ንኹላትና ጅባና ምስ ፈተሹናሲ፣ ንኹላትና ጅባና ምስ ፈተሹና ሽዑ ደኣ። ዋ፣ ኣንታ ተዛረብ። እቲ ሰልዲ ኣብ ጅባይ ጸኒሑ። ኣብ ጅባይ ጸኒሑ? ኣብ ጅባይ ጸኒሑ። ዋ፣ ከመይ ኢሉ ኣትዩ? ያ ጀማዓት ልኬር፣ ናይ ሎም ዘመን ገንዘብ እግሪ ኣለዎ። ኬፍ እንድሕር ሂብዎ ናብ ጅባኻ ኣቱ። ደስ ተዘይበሎኸ እናተፋስሐ፣ እናተፋስሐ ባው ይብል። ኣይዋ። ተጠንቀቕ መብራህቱ፣ ንዓይ ሰራቒ ትብለኒ ኢኻ። እብለካን ፈረቓን። ኣነ ንብረተይ ተሰሪቐ ከምቶም ካልኦት ዓይኖም ግስም ኣቢልካዮም ከለኻ ዘስቅጡ ከምኦም ከይመስለካ ከንጠልጥለካ እየ። ዓይኖም ግስም። እታ ጸጋመይቲ ዓይኒ ናይ ሓንጣል ቀደም ብህጻኑ ከሎ ነፍዮ ዘንጠቋ እያ። ኣነ ዘንቆርኳ ከይመስለካ። ዓጀውጀውካ ኣጽንሓልካ። ኣነ ከምኡ ኢለካ? ከምኡ ወጺእኒ? ኣይፍለጥን እዩ። ኣነ ሽመይ ኣብቲ ርእሲ ምሩር ምዃኑ ሰባት ሓመይቲ ኸኣ ስለ ዝኾኑ፣ ከምኡ እንዳበሉ ስለ ዝጥቁኑንስ ከይትጋገ ኢለ። ስቕ በለና፣ ሰራቒ እሞ ባዕሉ ለፋለፍ። መን? እዛ ትብላ ዘለኻ ቃል ጽባሕ ንግሆ ክትደግማ ኢኻ። እንታይ ክሳብ ጽባሕ ዘጽንሕ ኣለኒ? ሎሚ ደግመልካ። እንታይ ሎሚ ድማ ሕጂ ደግመልካ፣ ሰራቒ። እ? ሰራቒ? ንዓይ ሰራቒ? እወ ሰራቒ። በል፣ ከምቲ ንስኻ ከምቶም ዝተሰርቁ ተሰሪቕካ ስለ ዘይትኸይድ፣ ኣነ ኸኣ ከምቶም ዝተጸርፉ ተጸሪፈ ስለ ዘይከይድ፣ ዝባን ሕጊ ካብ እግረይ ከይትተርፍ። ሰራቕቲ፣ ሰራቕቲ እየ፣ ሰራቕቲ። ቃናኻ ኣይትቐይር፣ እታ ክትብላ ዝጸናሕካ በላ። ድገማ እባ፣ ድገማ። ኣንታ ጭብጢ ስኢነ እምበር ምድጋም ኣይኮነን ብበትሪ ምደርጎምኩኻ ነይረ። እሞ ጭብጢ ዘይብልካ ኢኻ ክትዝልፈኒ ጸኒሕካ? ንጥርጡር ኣብ ዳኛ ቀሪቡ ክሳብ ገበነኛ ኢኻ ዘይተባህለ፣ እ? ኣሽንኳይ ዶ ሰራቒ ክትብሎሲ ገበነኛ ኢኻ ኢልካ ክትጽውዖ ከማን መቕጽዒ ዓንቀጽ ከም ዘሎ ኣይትፈልጥን? ካብዘን ኩለን ዓንቀጻት ነዚኣ ኣጽኒዕካ? ሓቅኻ፣ ኣባኻ ስለ ዝደጋገም ናይ ግድን ኢኻ ክትፈልጦ። እንተ ኣነ ግን ኣብ ቀጠፍጠፍ ስለ ዘየለኹ እንተ ዘይፈለጥክዎ እውን ኣየኽፍኣለይን። ኣነ እውን ኣብ ነጠፍጠፍ እምበር ኣብ ቀጠፍጠፍ የለኹን። ስማዕ፣ ክንዲ ዘኾለስኩ ኢደይ ተነኸስኩ ክትገብረኒ፣ ስለ ኣሕዋት ኢለ ገዛይ ዓዲመ፣ ደምኩም ፍሰስ ደኣ እምበር ሽሻይ ኣፍሲሰ ክንዲ ዘዓረቕኩኹም ከተዕርቑኒ፣ ንዓይ ክትሰርቁኒ? ኣስተውዕል ተቐዳዳማይ እባ ጠቃናይ። ንሕና ጥርጡራት እምበር ፍሩዳት ኣይኮናን። እሞ ኣነ ክስረቕ? ኣታ ኣነ እዚ ክፍደ? እሞ ኸኣ ገንዘብ ወይ ንብረት ተዝኸውንስ ደለየ ምኾነ። ናይ ነብሰይ ሄረት መዘከርታ እታ ዘይትቕየር ህያብ። ኣይተረድኣኩምን ኣሎ እምበር፣ እዚ ተተ ዝብሎ ዘሎ ኩሉ ሓቂ እዩ። ዋይ ሚኩ ኸኣ፣ ዘረባ ተተ ጠፊእክስ ሓቂ እዩ ትብሊ ኣለኺ? እዞም ሰረቕቲ እንታይ ድዮም ድገብሩ? እንድሕር ካብ ኣውቶቡስ ከይወረዱ፣ እቲ ዝተሰረቐ ገንዘበይ ኢሉ ወጭጩ፣ እሞ ድማ እታ ኣውቶቡስ ንእንዳ ፖሊስ እንድሕር ተባሂላ፣ ነቲ ዝሰረቕዎ ንብረት ናብቲ ጥቕኦም ዘሎ ቋሕማም ኣብ ጅብኡ ወይ ኣብ ቦርስኡ ገብርሉ። ቋሕማም። ዘረባ ኣምጺኺ። ጠብዓን ካብ ተተ ንላዕሊ ቋሕማም ስለ ዘይረኽቡ ኣብ ጅብኡ እትዮም። ኢታ፣ ስቕ ኣይብል። ሰሪቕካ ዲኻ? ኣነስ ናይ እንዳማተይ ጅባ ፈቲሸስ ሰልዲ ክወስድ። ወይ ለለኻ። ተተ ደኣ ቅድሚ ሕጂ ኣሽሓት ገንዘብን ወርቅን ረኺቡ ዘይወሰደስ፣ እሞ ኸኣ ቁንጣሮ ገንዘብ ካብ ጅባ ሰብ ክወስድ ዘይከውን? ያኸ ነዚ ስርቂ ከመይ ጌርኪ ተቃልልዮ ኣለኺ? ስርቂ እኮ ክእለት ዝሓትት ሞያ እዩ። ስርቂ ስራሕ እዩ። ተተታሒዝካ ግን ገበን እዩ ዝበለ እሞ መን እዩ? እንድዒ፣ ሓደ ሰራቒ ኸውን። እሞ ንዓይ ስለምንታይ ኢኻ፣ ብኸመይ ኢኻ ትጥርጥረኒ ዘለኻ ንዓይ? ናይ ብሓቂ ዲኻ ንስኻ ዘይወሰድካ? ሃባ ኢድካ። ከምዛ ናይ ቀትሪ ወርሒ ህልም የብለኒ፣ ከም ጸሓይ ተዕርበኒ፣ ከም ኮኾብ የውድቐኒ፣ ከም ግርደት ናይ ጸሓይ ደም የስርበኒ፣ ከም ዋ፣ ናይ ጂኦግራፍ መምህር? ዋላሲ ማሕላ ንመን ቀተለ? ኣይኮነን። ዋላ እሳተ ጎመራ መጺኡ ይመሽልጠኒ፣ ምንቅጥቃጥ መሬት ግን ንበይነ ድፍን የብለኒ። እዛ ማርስ ዲኻ ትብላ ዘላ ኣብዛ ጥቓና ዘላ? ንሳ መጺኣ ጸቕጥ ተብለኒ፣ ሓሶት ከይመስለካ። ሱናሚ መጺኡ ዋላ ከምዚ በቃ ኣኽለካ። ብሰንኪ ሓንቲ ዝብጦሲ ሃገር ምሉእ ክትጠፍእ? ሓቅነተይ እንዲየ ከረጋግጽ ደልየ። ንስኻስ ትስረቕ፣ ንስኻስ ትሽለም እምበር ንስኻ ትምንጠል፣ ንስኻስ ዝብጦ ትወሃብ እምበር ብዝብጦኻ ትዝበጥ፣ ንስኻስ፣ ንስኻስ ንስኻስ፣ ካልእ ዘይበልክዎ እሞ እንታይ ኣሎ? ደሓን፣ እዚ ኮንቱ ውዳሰኻ ጽንሓልና እሞ፣ ሕራይ፣ ንስኻ ተዘይወሰድካያሲ ንመን ትጥርጥር? ንመን ትጥርጥር? እንታይ ሕቶ እዩ እዚ? ከመይ የዕንቱ ይንጠራ እምበር፣ ወይለ፣ እታ ሓንቲ እኳ ነጢራ እንድያ ዘላ፣ እታ ካልኣይቲ ትደገም እምበር፣ ኣነ ንሓንቲ ኣይጥርጥርን። እንታይ ምጥርጣር ደኣ? ወረ ንሱ እዩ ብረቤ፣ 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 እሱ እዩ ሰሪቕዋ። ብኸመይ? እንታይ እተዓዘብካዮ ነገር ኣሎ? የቐንየለይ። ብጣዕሚ ጽቡቕ ሕቶ እዩ። ክሕተት ዝግብኦ ሕቶ እንድዩ። ከምዚ ዓይነት ድንቂ ዝኾነ ሕቶ ተሓቲተ ስለ ዘይፈልጥ ከኣ። ኣንታ ኣነ ቃለ ምልልስ ኣይኮንኩን ዝገብረልካ ዘለኹ። ዶስ መመኽነይታ ኢኻ ክትምህዝ ደሊኻ? ዋ፣ የሕስበኒ እባ፣ ናይ ሰለስተ ሰባት ሕቶ እኮ እየ ዝምልስ ዘለኹ። ሓንጣል ፍጥር ክብል ሪኢኻ ኣለኻ፣ ወርቂ ከዕብዶ እዩ ዝደሊ። ኣንታ እዚ እኮ ወርቂ ኣይኮነን። ኣብ ልዕሊኣ ተብለጭልጭ ኣልማዝ ዘለዎ ክብርትን ብቐሊሉ ዘይርከብን እዩ። ኣልማዝ፣ ኣልማዝ እሞ የዕብዶ፣ የህተፍትፎ፣ ጨርቁ የደርብዮ። ብኸመይ ከምኡ ትብል ኣለኻ? ብንኣሽቱና ተምሃሮ ከለና ኣልማዝ ሽመን ኣዋልድ የዕብድኦ ነይረን፣ የጸልልኦ። ኣንታ እንታይ ኢኻ ትብል ዘለኻ? ለግጺ ምዃኑ ድዩ? ኣይኮነን። እታ ሶስት ኣልማዞች ወድጄ ትብል ናይ ጥላሁን ደርፊ ትዝክራ ዶ? ከመይ ድዩ ሸምዲድዋ ነይሩ? ወረ፣ እታ ናይ ማሕሙድ ደርፊ ኸ? ኣልማዝ ምንዳ ነው፣ ኣልማዝ ምንዳ ነው፣ ኣልማዝ ምንዳ ነው እንዳበለ ክደርፍ ከሎ፣ እዋይ፣ እቲ ድምፂ ክጥዕም። ኣልማዝ በቃ ኣኽለካ። ትላገጽ ኣለኻ ምሽ? ምሳኻትኩም ኣብ እንዳ ፖሊስ ኣራኽበኒ። ዋ። እምበር ካብ ሓጢኣትን ገበንን ምባል ሓሊፉሲ ስራሕ እዩ ዶ ሞያ ይበሃል እዩ? ወይ መስደመም። እዚሲ ስራሕና ይግበሮ። ስማዕ እንዶ ተተ፣ እቲ ገንዘብ ኣብ ጅባኻ ተረኺቡ ከሎስ እቶም ፖሊስ ከመይ ገይሮም ሰዲዶምኻ? ኩላቶም ከ እዮም እቶም ኣብ ጥቕቶም ዝነበሩ ሰራቒ፣ ሰራቒ፣ ሰራቒ ኢሎም ክሃርሙኒ ጀመሩ። እቲ ፖሊስ ከዓ ውፅእ ኢሉ ከዓ ኢኻ። ኣታ ግደፍ እስከ፣ ግደፍ፣ ኣታ ግደፍ ዶ፣ ግደፍ፣ ገለ ኢሉ። ንሕና ናይ ክንደይ ሽጣራ፣ ናይ ክንደይ ሰረቕቲ ሽጣራ እኮ ኢና ንፈልጥ። ንዓሞ ገለ ኢሉ፣ በዚኣ ጌርካ ትኸይድ ኢሉ ሰዲድኒ። ኢለኩም እንዴ፣ ቋሕመመን ክብል እንከሎ ኣሀሚሞሞ ኣለዉ። ኣነ ግና ያ ጀማዓት ልኬር፣ እቲ ፖሊስ ነዚ ሽጣራ ከመይ ገይሩ ፈሊጥዎ ማራ ገሪምኒ ኣሎ። ዑስማን ከዓ ወደይ፣ ፖሊስን ሰረቕትን ኣንጭዋ ዶ ድሙ ክፃወቱ እኮ እዮም ዝውዕሉ። መን ኣንጭዋ? መን ኣንጭዋ? ዋይ! ንስኻ ናበየናይ ኣቢልካ ትረኽቦ? ኣንጭዋ ደኣ እሞ ጎራሕ እንድያ። ንስኻ ቶም፣ ቶም ኢኻ። እሞ ሕጂ ኸኣ ካብ ተተ ናብቶም ክትቅየር እየ ደሊኺ ሽመይ? እሞ ካብቶም ደኣ ቶቶ ምባል ዝሕሸኪ። ዝገርዘመ ቱምቱሞ ይመሓሸካን። ንዓኻ ኸ ረኺብካ ዶ ነይሩ? ምርካብ ጥራይ? ካልእ ደኣ እንታይ? ካልእ ደኣ እንታይ? ኣንታ ኣነ ፍጹም ኣይከውን ኢሉ ኣቕቢጸዮ እምበሪ፣ እ? ንሱ ደኣ ኣባኻትኩም ዝሃብተመ ሓንጣል ስለ ዝኾነ፣ ንሱ እዩ ከፍለኒ ዝኽእል እሞኒ፣ እ? ዋላ ኣይግበሮሲ ንሱ እዩ ሰሪቕዋ ኢልኩም መስክሩለይ ኢልኒ። ለከ ተረካቢ ዓድዮ። መብራህቱ ፈንጓስ ከምኡ ገይሩ። እሞ እንድሕር ከምኡ ተኢሉ እኮ ኣነ ከም ዘይሰረቕኩ ተኣሚኑ ማለት እኮ። እስኻ ኣነ እኮ እየ ነጻ ኣውጺኤካ። ብኸመይ? ንመን ትጥርጥር ኢልኒ። ሕራይ። ብጀካ እቲ መስፈር ሕማቕ ዘበን ዝኾነ ሃይለ ካልእ ድሰርቃ የለን ኢለዮ። ብዛዕባ እቲ ዝገበርካዮ ናይ ቅዱሳት ተግባር ኣመስጊነ ንምስጋና ሂበካ እምበር ኣይሰረቕኩኻን። እዛ ትብላ ዘለኻ ንብረት እውን ኣበይ ከም ዝነበረት ኣይረኣኽዋን። ብዛዕባኡስ እንታይ ኾንካ ዘይትሪኣ? ኣብታ ጥቓኻ ዝነበረት ጥፍሒ ናይ ኣዴታትና ትመስል እንድያ ተቐሚጣ ነይራ። በል እሞ ኣነስ ኣይረኣኹ ኣይወሰድኩ። ኣንታ ሰብ፣ እዛ ኣይረኣኹን ትብል እንዶ ግደፋ። እሞ ዘይረኣኽዋ? ከምኡ ምባልካ ጥራይ ይጠርጥረካ። ብዛዕባኡስ ንዓኻ እዩ ዝምልከት። ኣነ ነጻ ሰብ ምዃነይ እምበር ኣይትጠርጥረኒ ክብለካ ኣይክእልን እየ። እሞ ኣነ ኸኣ ካብ ሰለስቴኹም ሓደ ቀጣፊ ቁጥሚ ሰራቒ ኣሎ እብለካ ኣለኹ። እሞ ኣነ ድማ ኪድ ነቲ ዝሰረቐካ በሎ እብለካ ኣለኹ። ሕራይ፣ ንስኻ ካብ ዘይወሰድካያ፣ ካብ ክልቲኦም መን ሰሪቕዋ ትብል? ኣነ ብግምት ክዛረብ ኣይደልን እየ። ግምት ድማ ካብ ምግጋይ ሓሊፉ ሓቀኛ ስእሊ ስለ ዘይህብ ከየጋግየካ። ሓቀኛ ኮይነ ክዛረበካ ዝኽእል ግን ኣነ ከም ዘይወሰድክዋ ጥራይ እየ። ኣሃ፣ በዓል ከምዚ ዲኻ? በል፣ ኣብ ቦታ ሕጊ የራኽበና። የራኽበና። ርኢኻ፣ ሓቂ፣ ሓቂ እያ። ዋላ እኳ ንሱ ብዘይካ መስፍን ረኻቢ የብለይን እንተበለ፣ ኣነ ግና መስፍን ካልኡ ምድንጋራት ገዲፍካ ኢዱ ንጽህቲ እያ ኢለ። ትብለጽ ሓብተይ ክትቅየመለይ እያ ከይበልኩ ድማ ሰራቒኻ ሃይለ ኢለ። ሓይሉ እባ ትርከብ፣ ሃይለ ዶ ኢልካዮ? ግርም ገበርካ። ደሓር ከኣ እኳ ከም ግደ ሓቂ ብጀክኡ ክሰርቃ ዝኽእል የለን። ምኽንያቱ ንሱ እዩ ንመጀመርያ ግዜ ኣብ እንዳ መብራህቱ ዝመጽእ ዘሎ። ሓቅኻ ወይ? እንታ ሕጂ እባ ዘረባ ኣምጺኻ። ስማዕ እስኪ፣ ንሕና ክንሰርቃ ተንደሊ ደኣ ቀደም ዘይንሰርቃ። ንሱ እኳ ነዛ ኣጋጣሚ እዚኣ መዝሚዙ እኮ እዩ ባግ ኣቢልዋ። ክልተ ዓይኑ እባ ባግ ይበላ እምበሪ ባግ ኣቢልዋ። በል ንሕናስ ኣይ ብኢድና ብእግርናስ ጥርጡራት ክንበሃል። ብኻ እዛ ዕርቂ እዚኣስ ተሪፋና። እንታይ ብኻ ተሪፋ ደኣ? ኣይተሪፋን ድያ? ሕጂ እኳ እቶም እንዳ ፖሊስ ጸዊዖም፣ ኣብኣ መስኩሩ ስለ ንበሃል ነንሕድሕድና ክንጠቓቐን ክንብል ኣብኣ ከላ እታ ጽልኢ ናብ ንቡር ክትምለስ። ጽቡቕ ኣለኻ። ሕጂ ንሕና ኣነ ንስኻን ክልቴና ንዑ ኢና ንጥርጥር እንተ ኢልና፣ በቃ ንሱ እዩ ክድቕደቓ። እንታይ ንጥርጥሩ ደኣ? ንሱ እዩ ወሲድዋ ንብል። እዚኣ ኸኣ ዝሓሸት፣ ዝሓሸትካ እዚኣ። ኣንታ እዚ መስፈሪ ናይ ሕርካም ቆሎሲ፣ ክንዲ ርብዒት ዝኸውን ዙብጦ ኣብዚ ተሰኪሙ ክኸይድ፣ ኣታ እዚስ ብኻ ጸቒጣቶ። ኣይ ከምኡ እንድዩ። ጻጸ እኮ ርኢኻ ኣለኻ፣ ካብኡ ብዝተዓጻጸፈ ዝዓብን ዝኸብድን እኮ እዩ ተሸኪሙ ዝኸይድ። ከምዚኣ ደኣ። ላስቕ በል። ዋይ፣ ጻጸ፣ ጻጸ ደኣ ከመይ ዝበለ ጻዕራም እንዲ። ኣንታ እዚ ቀልቀል እናንከራረወ፣ ኣሽንጦ ዝሰርሕ እንስሳ ዶ የለን? ተሸካሚ ቀልቀል ወ። እዋይ ጉዳት። ሄሎ፣ መን ክብል? ካብ መደበር ፖሊስ? እወ፣ ኣነ ሚካል እየ። እ? መዓስ? ሎሚ? እንታይ ገይሩ? እሞ ኣነ እንታይ ከምጻሉ? በቃ፣ ኮቦርታን መንጸፍን መግብን ሒዘሉ ክመጽእ እየ ኣነ። ሕራይ በቃ ሕጂ። ደሓን ዲኺ? መን እዩ ኣሲርኪ? ኣቲ እንታይ እሞ ፈሊጠ፣ ሓወቦይን መስፍንን ሰብኣይ ኣሞይ ትብለጽ ሃይለን ተኣሲሮም ክብለኒ ጸኒሑ። ተኣሲሮም? መን ከምኡ ኢሉኪ? ሚኒቺፔ ከምኡ ኢሎሞ። ሚኒቺፔ ደኣ፣ ኣቑሑት ይኣስሩ፣ ትካል ዕሽጉ እምበር፣ ከመይ ገይሮም እዮም ሰብ ዝኣስሩ? ውይ፣ ኣታ ስቕ እንደ በል ንስኻ። ጓለይ ሚኩ እንታይ እዮም ገይሮም? እንታይ እሞ ክብል እየ ኣነ? በል ኣነ ሕጂ ገዛ ከይደ ኣለኹ በቃ። ምግብን ኮቦርታን ከብጽሓሉ። ኣይበልና እንዶ፣ ኣይበልና እንዶ እየ። እዚ ከም ዝመጽእ ፍሉጥ እዩ ነይሩ። እንታይ ከም ዝመጽእ ፍሉጥ እዩ ነይሩ? ከም ዝስጀኑ፣ ያዕኒ ከም ዝቕፈዱ። ኣመና ሕጂ ተኣሲሩ ማለት እዩ? ኖ፣ ኖ፣ ተመርዕዩስ ይሕጸን ኣሎ። እምቧ፣ ሚካኤል ናበይ ትኸዶ ኣሎ? ጓል ሓዉ ደኣ ክትሕጽኖ ከይዳ። ኣነ ግን ናብቶም ፖሊስ ከይደ፣ በጃኹም፣ በጃኹም ኣውጽኦ ኢለ ክልምኖም። እምቧ፣ ግን ንሰለስቲኦም ዘእስሮም ጉዳይ ደኣ እንታይ ተረኺቡ ማለት እዩ? ኢልና እንዲና፣ ግና ዝሰምዓና ስኢንና። ያ ማክዳ፣ እዛ ቻነል ናትኪ መራ ዋሕድ ሓያል እያ። ወይ ወዲ! ወይ! ኣቲ ወዲ እንታይ ደኣ ኾንካ? ስቕ እስከ በል፣ ስቕ በል፣ ወላ ሓንቲ። መን እዩ? ስቕ ብዛዕባ ገንዘብ እምበር ብዛዕባ ሰብ ወላ ሓንቲ ትፈልጥ። ስቕ በል። ብጀካ ሰልዲ ደኣ እሞ ካልእ እንታይ ደሎ እዩ ዝፍለጥ? ኣምና ከም ተኣሰረ ኸ ትፈልጥ ዶ? እዋይ! ተኣሲሩ? መዓስ? ምስ መን? ንምንታይ? ስለምንታይ? እንታይ ክገይሩ? ዋ፣ ነዚ ኩሉ ሕቶ ኸ ሕጂ ክምልሰልከ? ምዃን ደይ ንኹላተን ሓንቲ ይመልሰን። ምስ መስፍንን ምስ ኣያ ሃይለን ተኣሲሩ። ፈሊጠያ ነይረ እንዴ፣ ፈሊጠያ፣ ፈሊጠያ፣ ሂ፣ እንታይ ክትፈልጢ? ፈሊጠያ። ኣፍ ንኣፍ ተወሃሂብካ ጉጅምጅም እንዲ በዚሑ። ንዓይ መሃያ ከይውስኸኒ ኢሉ እኮ ኸውን። ኣብዛ ሰሙን እዚኣ መሃያ ክውስኸኪ ኢሉኒ ነይሩስ ተኣሲሩ በሃሊ። ኣይ፣ ኣነ እየ ክሓልፈለይ መሃያ ክውስኸለይ። ኣይ፣ ኣይ። ኢለ ዶ ኣይበልኩ? ንስኺ ብዛዕባ ገንዘብ እምበር ብዛዕባ ሰብ ዝኾነ ኣይትሓስብን። ኪደለይ ኣይፈልጥን። ኣቦ ቀሺ ዝበልዕዎ ሕሙቶስ ነደኢት ኣይጉስዐን ድዩ ዝበሃል? ዋ፣ ኣደ ደሃብ፣ ንሕና እኳ ብዛዕባ ሓንጣልን ኣደ ደሃብን ኢና ነዕልል ዘለና እምበር፣ ብዛዕባ ኣቦይ ቀሽን ንኢታይ ነዕሊልና? ባዶ ባዶ ኣይፈልጥን ይብለካ ኣለኹ። ሰምዕ ዲኻ? ሓንጣል ዝበልዖ ደሃብ ተጉስዖ ዶ ይበልኩኻ ዲኻ ደሊኻ? ንህልኽ እንዶ ነገር ተጉስዒ። ኪድ ይብለካ ኣለኹ። ኪድ ይብለካ ኣለኹ። ወይ ኣነ ወይ ኣነ። ሕራይ እስከ፣ ኣልጀዚራ ዲና ክንብለኪ ዋላስ ሲኤንኤን? እንታይ እዮም ገይሮም? ኣነ እኮ እዚ ቀጣፍ መስፍን እዩ ለኪምዎም ዘሎ እየ ዝብል ዘለኹ። ምስ በልኪኸ፣ ተረካቢ ዓድዩ። መስፍን ምሩር ኮይኑ ሽሙ እምበር ንዖም መን ናጻ ዝገብሮም? ደሓር ከኣ መስፍን ተበዲሉ ንሱ እዩ ዝእሰር። ከመይ ኢሎም ንሳቶም ብናቱ ሓጢኣት ይልከሙ? እንታይ ይበሃል ኣኺ? ሰብ ኣይልክመካን እዩ ዲኺ ትብሊ ዘለኺ? ያኸ ማክዳ ሓቃ ኣላ። ዓምና ላዝም ከም ዝእሰር ግጡም ነይሩ። ብኸመይ? ፈንጣሕጣሕ በዚሑ። ዓምና ሎሚ ቖነ ዝሕዞ ዝነበረ ገንዘብ እንቋዕ ኣይትርእይዎ። ወላ መስፍንከ ከመይ ድዩ ባዛታት ዝገሻሽራ ዘሎ? ምዃኑ እኮ ሃይለን ዓምናንሲ ድሙን ኣንጭዋን ዝነበሩስ ካብ መዓስ ከይቀራረቡ ደኣ? ንሱ እኳ ኢና ንብል ዘለና። ናይ ሓባር ናይ ስርቂ ቢዝነስ ተዘይህልዎም ኣብዚ ሓጺር ግዜ ከምዚ ኢሎም ኣይምተጨናነዉ። ደሓር ከኣ ሰለስቲኦም ተደዋዊሎም ብሓንሳብ እዮም ክጨርሙቐኒ እዮም ኢሎም። ኣሃ፣ ወእዘ ከይተደዋወሉ ከም ዝራኸቡ ገይሮሞ። ስምዑ እንዶ፣ ኣብ ዘይትፈልጥዎ ጉዳይ ህሩግ ኣይትበሉ። ደሓር ከኣ እንታይ እዩ ኣሲርዎም ክትፈልጡሲ ሓንሳብ ዘይትጸንሑ። ወዲ ሰብ ከኣ እንዳ ፖሊስ ከይዱ ማለት እኮ ገበነኛ እዩ ማለት ኣይኮነን። እንታይ ደኣ? ነቶም ኣብኡ ዘለዉ እሱራት ክፈቕድዎም ከይዶም ደኣ ከይኮኑ? ወላሂ በሊ። ኣይትሓዝለይ እያ ለማልም፣ ኣነ ርኢኺ ኣለኺ፣ ምሽ እንዳ ፖሊስ ክኸይድ በታ ኣፍደጊኦም ክሓልፍ እውን ኣይደልን። ኦይ፣ ለለኻ፣ ከም ኣፍ ክግበረሎም እምበር እንዳ ፖሊስ ብዘይ ጉዳይ ኣይትኸይድን ኢኻ። ኣነ እውን እኳ ብዘይ ጉዳይ ከይዶም ኣይወጻንን። ግናሲ ንኣድላዪ ሓበሬታ ክትኣቱ ትኽእል። ወይ እውን ድማ ንድሕነትካ እውን ክኣስሩኻ ይኽእሉ እኳ እዮም። ንድሕነትካ ክብሉስ ይኣስሩኻ? ምሽ ዶ ሓቢብቲ? ኣይትስሓቑ እሞኒ። ኣብነት ዶ ክበኩም? ሓደ ሰብ ኣብ ልዕሊ ካልእ ሰብ ሓደጋ ክፍጽም ይደሊ ኣሎ ዝብል ሓበሬታ ኣብ እዝኒ ፖሊስ እንድሕር በጺሑ፣ ፖሊስ ነቲ ሰብ ረኺቡ ንድሕነቱ ኣይኣስሮን? በላ ኣነሲ ከም ድእሰሩ ብሰበሰብ ሰሚዐዮ እየ። ንስኺ ብሰበሰብ ሰሚዕክዮ፣ ኣነ ኸዓ ውሽጠይ ነጊሩኒ። ብኸመይ ግን ከምኡ ትብላ ኣለኽን ሕራይ? ሓደ ሰብ ታይ ኢሉኒ መሲልኪ? ዓምኺ ምስ ጀምዕኡ ኮይኑ ዘይንቡር ተርእዮ የርኢ ኣሎ። በቃቕ ዝነበረ ኣብ ፈቐዶ ባራት ዊስኪ ስተዩ፣ ቮድካ ድገሙ እንዳበለ ይንስነስ ኣሎ ኢሉኒ። ሓቁ፣ ኣነ ኣብቲ ጨናዊ ሽቓቑ ሽንቲ ሃንገፍ ክብለኒ ውዕል፣ ንሱ ኸኣ ዊስኩ ገፍ ከብል ውዕል ኣሎ። ሓቁ። ባባስ፣ ገበነኛታት እኮ ከይተፈለጦም ብዝገብርዎ ምንቅስቓስ ባዕላቶም እዮም ንፖሊስ ዝሕብርዎም ክብል እኮ ሓቁ እኳ እዩ። ከላሚክ ሳሕ፣ ሰብ ገንዘብ ሓራም እንድሕር ረኺቡ፣ ስለ ዘይጸዓረሉ እናነስነሶ እዩ ዝኸይድ። ወዚ ሓበሬታ እዚ ናብ እዝኒ ፖሊስ ይበጽሕ። ወባዕዴን ይእሰር፣ ይስጀን። ወይ ድማ እቶም ለያቡ ተሰማሚዖም ይሰርቁ እሞ ሽዑ ክማቐሉ ከለዉ ይበኣሱ፣ ምስጢሮም ፋሕ ኣቢሎም ከኣ ይእሰሩ። የዒንቲ ሰረቕቲ ናብ ገንዘብ፣ የዒንቲ ብሉስያ ኸኣ ናብቲ ሰራቕ ሰብ እኮ ተባሂሉ። ነዞም ነውራማትሲ፣ ነዞም መዳናገርቲ ሓደ ሰብ ከይድንግጸሎም ግደፍዎም ደኣ ቀፍዑ። እዚ ሰብ እንታይ እዩ ዝኸውን ዘሎ? እገለ ተኣሲሩ እንተሰሚዑሲ፣ ኣክን ዓቕሊ ንግበር ሓንሳብ። ኣይዋ፣ ደጊጋ። ኣየ፣ ጽባሕ ደኣ ጉዳዮም ቀሊል እዩ ተባሂሎም ተፈቲሖም ምስ መጹ፣ እዛ ኩላ ሕማቕ ትትንትን ዘላ ጽሕጻሕ ከይትፍትን። ዋይ! መንጥዒት ዓይኒ ምስ በለክን ትጓሓላ ትብል መሓዛይ ብዕድላ። ከይደ ደኣ፣ ከይደ፣ ከይደ፣ ከይደ። ኤታ ኣለኹም ዶ? እወ፣ እታ መብራህቲ ክንደይ ትሓስም። ቁሩብ ጽንሕ ከይትብልሲ፣ ነዚ ደሞዘይ ኣመዓራሪካዮ በለለይ ኣሲርካዮ። ኣይትጋገይ፣ ሕጊ ኣሲሩ ኣንዳ እንታይ ዓቕሚ ኣለኒ? ዓምና እኮ ኣነ ጥራይ እየ ዝፈልጥ ስለ ዝብል እኳ እዩ። ናለኩም ከኣ ሕጂ ስሒንዋ። እዛ ሓይስ ሕጂ ዶ ሓይሽ? እወ፣ ዘረባ ሰብ ደይሰምዕ ኸኣ ሕጊ ጥራይ እዩ ከስምዖ ዝኽእል። ወረ ከምቲ ዝሰማዕናዮ ተኾይኑ ኸኣ ብቐሊሉ ዝወጹ ኣይመስሉን እዮም ኢሎሞም። ሓቂ ድዩ መብሬ? እወ ሓቁ ኣሎ። መብራህቲ ደኣ እታ ፋይል ምኽፋት ጥራይ እንዳኣላ ስርሑ እምበር ብድሕሪኡ ደኣ ደይ ሕጊ ድሓቶ። እዋይ ኣብ ሕጊ ተበጺሖሞ ኦሮማይ። እዋይ ዓምና ስሱዕ። ንደቁን ንሰበይቱን በሉሎም እምበር ንሱ ደኣ እንታይ ከይከፍኦ ስልጣንያ መመሊኦም የምጽኡሉ ኣለዉ። እዛ ጉዳይ ባዕሉ ጀሚርዋ ባዕሉ ከኣ ከስሕና ኣለዎ። ያ ጀማዓት ልኬር ኣብዚ ዕድመ እዚ ክቆርብ እምበር ክቆልብ ግብኦ። ሓቅኻ ዋ። ይንታ ኣለኹም ዶ? እወ፣ ዓምና መጺኡ። ዓምና መጺኡ። ዓምና። እንታይ ደኣ ሰንቢድኩም? ታሕጓስ እውን የሰንብድ እዩ። እንታይ ደኣ ደንጒኻ? ሃይለኸ? ሃይለሲ እታ ትብለጽ ሓፍተይ ቀልጥፍ ኣጋይሽ ይጽበዩኻ ኣለዉ ምስ በለቶ፣ እዋ፣ ሃይለ ኸኣ ትፈልጦ ኢኻ እስኻ። ኣሽንኳይ ዶ ተኣሲሩ ነይሩሲ ኣብኣ ከሎ ክትድውለሉን እዚኣ ከምዚኣ ኢሉ ከንቀጥቅጥን ሓደ እዩ። ኣንታ ሕጂ እውን ኣይተምሃርካን? ንሰበይቱ ዘይሰምዐ ደኣ። ሓቅኻ። እንታይ ደኣ ኣሎ ኸ ኣዛዚ መደበር ደኣ የድንቐካ ነይሩ። ከመይ ከመይ እዚ ጉዳይ ንሕና እኮ ወላ ሓንቲ ዝፈለጥና የብልና። ኪዱ ውጡ፣ ውጡ፣ ገዛኹም ኪዱ፣ ኪዱ ምስ በሉና እኮ ስቕ ኢልና ኢና ወፂና። ሰለስቴኹም ምስ ተቐየድኩም፣ እወ። ነቲ ኣዛዚ ሓደ ሓሳብ ኣማኺረዮ። እንታይ ሓሳባቱ? ኣብተን ሰለስተ ካብ ኣንስትኹም ዝመጻ ስልጣንያታት፣ እወ። ሓደ ዓይነት ትሕዝቶ ዘለወን ጽሑፍ ኣብ ትሕቲ እንጌራ እቲና ኢና ሂብናዮ። ሓቅኻ እወ። እታ ኣስመረተይሲ ፖሊስ ናብ ገዛ መጺኦም ክፍትሹ ናይ ቤት ፍርዲ ፍቓድ ይሓቱ ስለ ዘለዉ፣ እታ ሰሪቕካ ትበሃል ዘለኻ ንብረት ኣበይ ሓቢእኻያ እሞ ንሕና ኸኣ ኣብ ርሒቕና ክንሓብኣ ዝበለትኒ እንድያ። እወ፣ እታ ወረቐት ኣንስትኹም ዘይኮና ኣነን እቲ ኣዛዝን ኢና ኣዳሊናያ። እዋይ ብልሒ። እዋ። እሞ ኣነ ደኣ ዝሰረቅክዎ የለ፣ ዝሓብእክዎ የለ፣ ዋላ ተደልዮም ይፈትሽዎ ይኮርኩርዎ፣ ኣነ ዋላ ሓንቲ የብለይን እንደ ኢለ። ንስኻን ሃይለን ከምኡ ስለ ዝበልኩም እኳ ኢኹም ነጻ ወጺኹም። እሞ በዚኣ ጥራይ ኣሚኖሞ? ሙላቐ። ወይለ፣ እቲ መስፍን ከ ደኣ እንታይ ስለ ዝመለሰ እዩ ኣብኡ ጽኒሖሞ? ያይ ተጎሪሕለይ እንድዩ። እታ ናይ ኩቦን ካርድ ኣብ ባልጃይ ኣብ ናይ ውሽጢ ጁባ ስለ ዘላ ከይትስእን እያ ኢሉ ምስ መለሰ፣ ፖሊስን ካሜራን ሒዝና ከይድና ባልጃ ክፍት እንተበልካስ ኩቦን ዘይኮነ፣ እታ ናይ በዓልቲ ቤተይ ዙብጦ ካትም ኣብኡ ትጸንሓና። ዙብጦ ናይ በዓልቲ ቤትካስ ንሱ እዩ ወሲድዋ? እሞ ወሲዱ ከሎ እዩ ንዓና ክለኻኽመና ደልዩ? ኣንታ ወደይ ኣፍንጭኡ ዘይትዘብጦ። ደሓን ደሓን፣ ሕጊ ባዕሉ ዘቢጥዎ ኣሎ። ዘቢጥዎ ወይ ዝዝብጦ። እዋይ በስመ ኣብ ወወልድ ወመንፈስ ቅዱስ። እዋይ መስፍን፣ መስፍንሲ እዛ መቓብሩስ እምበር ዶ ክትፈሓረልና እያ? ንዓና ከፍኣና። ሓንጣለይ፣ ሓንጣለይ ቅኑዕ፣ ቅንዕናኻ ዶ መሳስ ኣቢላ ኣውፂኣትካ? እወ ዓምና፣ ሓቀኛ ይዕንቀፍ እምበር ፈጺሙ ይወድቕን እዩ። ዋ፣ ንሕና ኸ ተስፋ እኮ ኣይቆረጽናን። ከም ትወጽእ ቀደም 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 ፈሊጥና ኔርና። ወኬፍ ዘይወጽእ? ዓምና እኮ መረ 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 ዋሕድ ጥንቁቕ እዩ። እወ ጥንቁቕ። ኣይ ዓምና፣ እንተ ንስኻ እንቋዕ ብሰላም ወጻኻ። ኩሉ ሰብ ክፈልጦ ዘለዎ ግን ዘይንብረትካ ምልዓል ጥራይ ዘይኮነ ዘይምልከተካ ምዝራብ እውን ብሕጊ ከም ዘሕትት፣ ብለባማት ከኣ ዘኽዕድ ምዃኑ ፈሊጥና ለማልመይ ኣብኡ እንተሎ ብኽድኑ። እወ፣ እዛ ለምለም ዝበለታ ንለባም ኣምተሉ እያ። ስለዚ ቆብ ነብላ። እዋይ መስፍን፣ እዚ ሰራቒ፣ መደናገሪ፣ ሌባ፣ ቁጥሚ፣ ሕጂሲ እታ ሒዝካ ኢኻ የብልካን መህደሚ።